ሰላም፣ ከመይ ተምስዩ ክቡራት ሰማዕትና? እዚ ዓበይቲ ዜናታት ሃገራት ኖርዲክ ከምኡውን ኣገደስቲ ኣህጉራዊ ፍጻመታት እነቕርበሉ ሃርሜኒ ሚድያ እዩ። ከም ወትሩ ንሎሚ ረቡዕ 12 ሰነ ዝተዳለዉ ሓጸርቲ እዋናዊ ዜናታት ኣስዒብና ክነቕርበልኩም ኢና። ብቐንዲ ነጥብታቶም ክንፍልም። ዓሚ ዝነበረ ናይ ዕረፍቲ ሕማም ምሕታት ዘብጽሕ ኣብ ቦታ ስራሕ ዘጋጥም ሓደጋታት ከም ዝወሰኸ ሓድሽ ኣሃዝ በዓል መዚ ኣካቢ ስራሕ ሽወደን ምምልካቱ። ኣብ ልዕሊ ማሕበር መጽናዕቲ እስላም ኢብን ሩሽድ ድሕሪ ዝተገብረ ገምጋም፣ ንደቂ ኣንስትዮ ዘናእስ፣ ንኣይሁድነት ምስ ግብረ ሰዶም ዘዛምድን ሕጊ ሸሪዓ ከም መወከሲ ይውዕል ምዃኑ ምርግጋጹ። ብሽወደናዊ ኩባንያ ኢቮሉሽን ዝፈርዩ ጌማት ኣብ ደቡባዊ ምብራቕ ኤስያ ዘይሕጋዊ ናይ ኦንላይን ካዚኖታት ኣብ ብርክት ዝበሉ መርበባት ከም ዝተረኽቡ ሬድዮ ሽወደን ዘካየደቶ ዳህሳስ ምምልካቱን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም ደጊምና እናዓደምና፣ ሕጂ ብቐጥታ ናብ ዝርዝራቶም። ዓሚ ዝነበረ ናይ ዕረፍቲ ሕማም ምሕታት ዘብጽሕ ኣብ ቦታ ስራሕ ዘጋጥም ሓደጋታት ከም ዝወሰኸ ሓድሽ ኣሃዛት በዓል መዚ ኣካቢ ስራሕ ሽወደን ኣመልኪቱ። ምስ ስራሕ ዝተኣሳሰሩ ሕማማት ብሓፈሻ ኣብ ዝተሓተ ደረጃ እዮም ዝርከቡ። ይኹን እምበር፣ ኣብ ጽላት ክንክን ጥዕና ዝዓያ ደቂ ኣንስትዮን ካልኦትን ምስ ውድባውን ማሕበራውን ረቋሒታት ዝተኣሳሰሩ ሕማማት የሳቕየን ኣለዋ ክብል እቲ ጸብጻብ ገሊጹ ኣሎ። ኣብ ገለ ኣጋጣሚታት ድማ ኣብ ናይ ገዛእ ርእሰን ስራሕ ርእሰ ውሳነ ስለ ዘይብለን እዚ ሕማም ይመጽእ ኣሎ ተባሂሉ ኣሎ። እቲ በዓል መዚ ኣብ ዝካየድ ዘሎ ምርመራ ካብ 21 ዞባዊ በዓል መዚ ጥዕና ኣብ 20 ጉድለታት ጥዕናን ድሕነትን ከም ዘለዉ ኣመልኪቱ ኣሎ። ዞባታት ሽወደን ንመብዛሕትኡ ክንክን ጥዕና እታ ሃገር ተጸዋዕቲ ምዃነን ዝፍለጥ እዩ። ኣብ ልዕሊ ማሕበር መጽናዕቲ እስላም ኢብን ሩሽድ ድሕሪ ዝተገብረ ገምጋም፣ ንደቂ ኣንስትዮ ዘናእስ፣ ንኣይሁድነት ምስ ግብረ ሰዶም ዘዛምድን ሕጊ ሸሪዓ ከም መወከሲ ይውዕል ምንባሩ ተረጋጊጹ። ዞባ ስቶክሆልም፣ እቲ ማሕበር ልዕሊ 600,000 ክሮና ዝግመት ገንዘብ ህዝቢ ክመልስ ጠለብ ኣቕሪቡሉ ኣሎ። ብመሰረት ጸብጻብ ፕረዚደንት ሰልፊ ማሕበራዊ ዴሞክራሲ ቦርድ ባህሊ ዞባ ስቶክሆልም ኤሪክ ፐርሾን፣ እቲ ማሕበር ኣንጻር ጠለባት መትከላት ዴሞክራሲ እዩ ክዓዪ ጸኒሑ። ብሽወደናዊ ኩባንያ ኢቮሉሽን ዝፈረዩ ጌማት ኣብ ደቡባዊ ምብራቕ ኤስያ ዘይሕጋዊ ናይ ኦንላይን ካዚኖታት ኣብ ብርክት ዝበሉ መርበባት ከም ዝተረኽቡ ሬድዮ ሽወደን ዘካየደቶ ዳህሳስ ኣመልኪቱ። ገለ ካብዞም ናይ ኦንላይን ካዚኖታት ምስ ከም ዘይሕጋዊ ምስግጋር ገንዘብን ምትላልን ዝኣመሰሉ ገበናት እውን ርክብ ኣለዎም። ኣቕረብቲ ጌማት ነቶም ብድሕሪ እዞም መርበብ ሓበሬታ ዘለዉ ገበነኛታት ትካላት ከይተረድኦም ኣብ ምሕጋዝ ክዋፈሩ ክኢላታት ኣተሓሳሲቦም ኣለዉ። ፖሊስ ኣብ ታይላንድ ኣብ ዝሃቦ ጋዜጣዊ መግለጺ ኣስታት 34 ሚልዮን ክሮና ዝግመት ጥረ ገንዘብ ኣብ ትሕቲ ቁጽጽር ኣትዩ ኣሎ። ገለ ካብቲ ገንዘብ ንኣረጋውያን ታይላንዳውያን ብምትላል ብመርበብ ገበነኛታት ከም ዝተረኽበ ጠርጠራ ኣሎ። ፖሊስ ኣብ ክልተ ዘይሕጋውያን ናይ መርበባት ካዚኖ ኦንላይን ድሕሪ ዝገበሮ ተፍትሽ፣ ነቲ ገንዘብ ኣብ መወዳእታ 2023 እዩ ረኺብዎ። ብድሕሪ እዞም መርበባት ዘለዉ ሰባት ብዘይሕጋዊ ንጥፈታት ቁማር፣ ምትላልን ዘይሕጋዊ ምስግጋር ገንዘብን ተጠርጠርቲ እዮም። ዘይሕጋዊ ቁማር ዝህቡ መርበብ ሓበሬታታት ኣመልኪትና ኣብ ዝገበርናዮ ምርመራ፣ ኢቮሉሽን ሓደ ካብቶም ዝቐረቡ ፍርያት ምዃኑ ኣረጋጊጽና ኣሎና ክብል ምክትል ተቖጻጻሪ ቢሮ መርመራ ገበን ሳይበር ፖሊስ ታይላንድ ሳራዩ ኪሊንሆርም ገሊጹ ኣሎ። ከም ሩሌት፣ ባካራትን ብላክጃክን ዝኣመሰሉ ጌማት ትካል ኢቮሉሽን ኣብ መላእ ዓለም ኣብ ዝርከባ ናይ ኦንላይን ካዚኖታት ይርከቡ እዮም። እቲ ኩባንያ ናይ መኽሰብ ማሽን ተባሂሉ ዝጽዋዕ ኮይኑ፣ መኽሰቡ ካብ ኤስያ ዝርከብ እዩ። ኣብ ዝሓለፈ ዓመታት ኣብቲ ዞባ ዝርከባ ካዚኖታት ኦንላይን ብውዱብ ኣገባብ ንዘይሕጋዊ ምስግጋር ገንዘብ ከም ዝጥቀማሉ ወይ ድማ ኣብ ምትላል ዘይሕጋዊ ምስግጋር ገንዘብ ከይተረፈ ኣብ ዘይሕጋዊ ምስግጋር ደቂ ሰባት እውን ዝነጥፉ ጉጅለታት ከም ዝመሓደሩ ሓያሎ መጠንቀቕታት ተዋሂቡ እዩ። መብዛሕትአን ሃገራት ምብራቕን ደቡባውን ኤስያ ቁማር ዘይሕጋዊ ካብ ዝገብራ ጸኒሐን ኣለዋ። ይኹን እምበር፣ መርመራ ኣገልግሎት ዜና ሬድዮ ሽወደን ከም ዘመልክቶ፣ ብሰበ ስልጣን ዘይሕጋውያን ተባሂለን ዝተቖጽራ ብርክት ዝበላ ካዚኖታት ኦንላይን ካብ ሽወደናዊ ኣቕራቢ ትካል ኢቮሉሽን ከም ዝቐርባ ተፈሊጡ ኣሎ። ካብዞም ቦታታት እዚኣቶም ኣብ ካምቦድያ ዝርከቡ ኣስታት 50 ቦታታት ኣብቲ ጸብጻብ ተጠቒሶም ኣለዉ። ፖሊስ ኣብ ሽወደን ኣብ ዝርከቡ ሓያሎ ማእከላት ፖስታ ፖስትኖርድ ኣብ ዝገበሮ ምጽራይ ዕጸ ፋርስ፣ ንጥረ ነገራት ዶፒንግን ካልኦት ኣብ ደረጃ ዕጸ ፋርስ ዝኣትዉ ድራጋትን ዝሓዙ 17,000 ደብዳቤታት ምርካቦም ገሊጾም። ሕጂ ድማ ነቶም ንጥረ ነገራት ዝኣዘዙ ብኣሽሓት ዝቑጸሩ ሰባት ክረኽቡ ይጽዕሩ ኣለዉ። ኣስታት 30 ዝኾኑ ኣከፋፈልቲ ድሮ ኣብ ትሕቲ ቀይዲ ኣትዮም ኣለዉ፣ ብመሰረት ጸብጻብ ሬድዮ ሽወደን። ምስ ሃርመኒ ሚድያ ከም ዘለኹም ክቡራት ሰማዕትና፣ መወዳእታ ሽወደን ኣብ እዋን ምርጫ ኤውሮጳ ኣንጻር ምትእትታው ናይ ደገ ሓይልታት ንኡድ ውጽኢት ከም ዘመዝገበት ኤጀንሲ ምክልኻል ስነ ልቦና ሽወደን ሓቢሮም። ኣብ ልዕሊ ሽወደን ቀጻሊ ናይ ሓሶት ሓበሬታ ጎስጓስ ይካየድ እኳ እንተሎ፣ ንውጽኢት ምርጫ ከም ዝጸልዎ ዝሕብር ዝኾነ ይኹን ነገር የለን ክብል እቲ ትካል ሓቢሩ ኣሎ። ኣብ ልዕሊ ማዕከናት ዜና ሩስያ ዝተገብረ እገዳ ኣብ ሽወደን ግጉይ ሓበሬታ ፕሮፓጋንዳ ደው ንኽብል ዝሓየለ ጽልዋ ከም ዘሕደረ ሓላፊ ስርሒታት ናይቲ ትካል ሚካኤል ቶቮን ወሲኹ ኣመልኪቱ ኣሎ። እምበኣር ክቡራት ሰማዕትና፣ ንሎሚ ረቡዕ 12 ሰነ ዝተዳለወ ሓጸርቲ እዋናዊ ዜናታት እዚ ክሳብ ሕጂ ክትከታተልዎ ዝጸናሕኩም እዩ። ምሳና ብምጽናሕኩም ኣዚና እናመስገና በዚ ንሰናበተኩም። ሰላም።